ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 22 ሰነ ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኣብ ንኡስ ዞባ ዓዲ ቀይሕ ኣብ ግዝያዊ ቦታ ዝጸንሐ ኣስከሬን ሰማእታት ኣብ ዝተዳለወሉ ቦታ ብኽብሪ ዓሪፉ። ኣብ ዞባ ዓንሰባ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ተሓቢሩ። ኣብ ዞባ ደቡብ ኣብ ዝሓለፈ ኣርባዕተ ኣዋርሕ 48.6 ሚልዮን ናቕፋ ደበስ ንስድራ ስዉኣት ተኸፊሉ። ሰራዊት መንግስቲ ሶርያ ንደቡባዊ ምዕራብ እታ ሃገር ንምቁጽጻር ሓድሽ መጥቃዕቲ ከፊቱ። ኤውሮጳዊ ሕብረት ግሪኽ ዕዳ ንእትኸፍለሉ ናይ ግዜ ገደብ ኣናዊሕዎ። ቻንስለር ጀርመን ኣብ ዮርዳኖስ ናይ ሓደ መዓልቲ ምብጻሕ ምፍጻም። ቻንስለር ጀርመን። ኣብ ንኡስ ዞባ ዓዲ ቀይሕ ከባቢ ኮሌጅ ጥበባትን ማሕበራዊ ስነ ፍልጠትን ኣብ ግዝያዊ ቦታ ዝጸንሐ ኣስከሬን ልዕሊ 500 ሰማእታት ብምውህሃድ ሓይልታት ምክልኻልን ነበርትን ኣብ ከባቢ ተኾንዳዕ ንዕኡ ተባሂሉ ኣብ ዝተዳለወ ሓድሽ መካነ መቓብር ሓርበኛታት ብኽብሪ ዓሪፉ። እቲ ብምኽንያት 20 ሰነ ብሰልፊ ህዝብን ሰራዊትን ተዓጂቡ ናብቲ ቀዋሚ መዕረፊኡ ዝገዓዘ ኣስከሬን ጀጋኑ ሰማእታት ቅድሚ ናጽነትን ድሕሪ ናጽነትን ምእንቲ ህዝቦምን ሃገሮምን በጃ ናይ ዝሓለፉ ሰማእታት ምዃኑ ተፈሊጡ ኣሎ። እቲ ኣብ 17 ሄክታር ዝተሃንጸ ሓድሽ መቓብር ሓርበኛታት ብኣእማን ዝተነድቀ ቀጽሪ፣ መእከቢ ህዝቢ፣ ከምኡውን 5 ሜትሮ ዝቑመቱ ሓወልቲ የጠቓልል። እቲ ሰበ ስልጣን መንግስትን ብርክት ዝበለ ህዝብን ዝተሳተፍዎ ስነ ስርዓት፣ ንክብሪ ሰማእታትን ትርጉም መስዋእትነትን ብዘንጸባርቕ ባህላዊ መሰናድኦ ዝተሰነየ ምንባሩ ወኪል ኤሪና ሓቢራ። ኣብ መወዳእታ ተሳተፍቲ ኣብቲ ቀጽሪ ኣግራብ ሰማእታት ብምትካል ብዓጸፋ ስራሕ ሕድሮም ንምትግባር ቅሩብነቶም ኣረጋጊጾም። ኣብ ዞባ ዓንሰባ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ተገሊጹ። ንጸብጻብ ተስፋንኪኤል ገብረ፣ ሸዊት ገብረብርሃን። ኣብ ዞባ ዓንሰባ ንቕሓት ህዝቢ ኣብ ምክልኻል ጠንቅን ሳዕቤናትን ሕማም ዓሶ ብምብራኹ፣ ቀረብ መድሃኒትን መመርመሪ መሳርሒታትን ብምምልኡ፣ ከምኡውን ናምስያ ብሰፊሑ ብምዝርግሑ፣ እቲ ሕማም ኣብዚ እዋንዚ ናብ ደረጃ ምጥፋእ ከም ዝበጽሐ ተገሊጹ። ብምውህሃድ ዝተፈላለዩ ትካላት ንዝተሰላሰለ ዕማማት ንምግምጋምን ኣብ መጻኢ ዝትግበር ዕዮ ንምንዳፍን ብ18 ሰነ ኣብ ከተማ ከረን ኣብ ዝተኻየደ ርክብ፣ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተብርሃን ሰለሙን፣ ኣብቲ ተመዝጊቡ ዘሎ ዓቢ ዓወት፣ ተራ መሻርኽትን ሕብረተሰብን ዕዙዝ ምንባሩ ጠቒሱ፣ ንምጥፍኡ ኣብ ዝካየድ ጻዕሪ እቲ ውህደትን ምትሕብባርን ብዝለዓለ ክድፍኣሉ ምዃኑ ሓቢሩ። ሓላፊ ምቁጽጻር ዓሶ ዞባ ዓንሰባ ኣቶ ኪሮስ ሰረቐ ኣብ ዘቕረቦ ጸብጻብ፣ ሕማም ዓሶ ኣብ ንኡስ ዞባታት ገለብ፣ ሓልሓል፣ ዒላበርዕድን ዓተከሌዛንን ኣብ ደረጃ ምጥፋእ ከም ዝበጽሐ፣ ኣብ ዝተረፋ ንኡስ ዞባታት ከኣ ኣብ ቅድመ ምጥፋእ ከም ዝርከብ ኣብሪሁ። ብመሰረት ዝቐረበ ጸብጻብ፣ ኣብ 1998 ብደረጃ ዞባ በቲ ሕማም ካብ ዝተለኽፉ ልዕሊ 97,063 ከም ዝሞቱ፣ ኣብ 2017 ግን ቁጽሪ ሕሙማት ናብ 1600 ክወርድ እንከሎ፣ መጠን ሞት ናብ ባዶ ከም ዝወረደ ኣብቲ ኣጋጣሚ በሪሁ። ኣብ ምቁጽጻር ሕማም ዓሶ ገሊሖም ዝረኣዩ ጸገማት ቅልጡፍ ሕክምናን ዘይምግባር፣ ናምስያ ብስሩዕ ዘይምጥቃም፣ መፋረዪ ጣንጡ ቦታታት ዘይምክትታልን ዘይምጽራይን፣ ከምኡውን ንወከልቲ ጥዕና ዓዲ ምስ ስርሖም ዝዳረግ ሞሳ ዘይምርካብ ምዃኖም እውን ተገሊጹ። ተሳተፍቲ ብወገኖም ሕማም ዓሶን ደንግ ፊቨር ማለት ዌልካምን ንህዝቢ የደናግር ብምህላዉ፣ ቀጻሊ ኣስተምህሮታት ክወሃብ፣ ምውጋድ ኬሚካላት ብዝለዓለ ክድፍኣሉ፣ ወከልቲ ጥዕና ዓዲ ዝተባብዕሉ መንገዲ ክናደ ዝብሉን ካልኦትን ርእይቶታት ኣቕሪቦም። ኣብ መወዳእታ ዋና ዳይሬክተር ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጼን ግርማይ፣ ተረኺቡ ዘሎ ውጽኢት ተዓቂቡ ሕማም ዓሶ ምሉእ ብምሉእ ንኽጠፍእ ኩሎም መሻርኽቲ ኣበርክቶኦም ከዕዝዙ ተላብዩ። ኣብ ዞባ ደቡብ ኣብ ቀዳሞት ኣርባዕተ ኣዋርሕ ናይዚ ዓመት 48.6 ሚልዮን ናቕፋ ደበስ ንስድራ ስዉኣት ከም እተኸፍለ ጨንፈር ሚኒስትሪ ዕዮን ሰብኣዊ ድሕነትን ገሊጹ። ኣብቲ ጨንፈር ሓላፊ ኣሃዱ ክፍሊ ማሕበራዊ ድሕነት ኣቶ ፍራይ መሓሪ ንኤሪና ኣብ ዝሃቦ ሓበሬታ፣ እቲ ደበስ ኣብ ከተማታት መንደፈራ፣ ደቀምሓረ፣ ድባርዋን ዓዲ ቀይሕን ኣብ ዝርከባ ቀወምቲ ነቑጣታት፣ ኣብቲ ምሕድግ ዝበለ ከባቢታት ድማ ብተንቀሳቐስቲ ነቑጣታት ከም ዝኽፈል ኣብሪሁ። ብዘይካቲ ብመንግስቲ ዝግበር ደገፍ፣ ኣብ ውሽጥን ወጻእን ዝነብሩ ኤርትራውያን እውን በብዓቕሞም ብገንዘብን ንዋትን ሓገዛት ከም ዘበርክቱ ዝሓበረ ኣቶ ፍራይ፣ ኣብ ዝሓለፈ ኣዋርሕ ን139 ስድራ ስዉኣት ልዕሊ 642,000 ናቕፋ ብመልክዕ ሓገዝ ከም ዝተዋህበ ኣነጺሩ። ብዘይካዚ እውን ብኮማ ደረጃ ኣብ ሕርሻዊ ንጥፈታት ከምኡውን ምስራሕን ምጽጋንን ኣባይቲ ዝግበረሎም ምትሕግጋዛት ከም ዘሎ ሓቢሩ። ኣብ ጀርመን፣ ዓባይ ብሪጣንያ፣ ሽወደን፣ ሆላንድ፣ ኬንያ፣ ቀጠር ከምኡውን ሪያድ ስዑድ ዓረብ ዝነብሩ ዜጋታት ን20 ሰነ መዓልቲ ሰማእታት ኤርትራ ብሓበን ዘኪሮም። ከካብ ቦትኡ ዝበጽሓና ሓበሬታ ሃብቶም ፍረዝጊ ኣወሃሂዱ ኣሎ። ሊድያ ተኽለማርያም ከተቕርቦ እያ። ኣብ ከተማታት ሙሸንግላድባኽ፣ ሙኒኽን ፍራይቡርግን ጀርመን ዝተኻየደን ህጻናትን መንእሰያትን ብብዝሒ እተሳተፍዎን ናይ ዝኽሪ መደብ፣ ብምውላዕ ሽምዓን ንትርጉም መስዋእትን መስዋእትነትን ዘንጸባርቕ መደረታትን ስነ ጥበባዊ መደባትን ዝተሰነየ ነይሩ። ኣብ ከተማ ሙኒኽ ኣብ ዝተኻየደ ብሃገራዊ ሽማግለ ኤርትራውያን ዝተወደበ ስነ ስርዓት፣ ተሳተፍቲ ንስድራ ስውኣት ናይ ምሕጋዝ ተበግሶታት ከም ዝወሰዱ ካብቲ ቦታ ዝበጽሓና ሓበሬታ ኣረዲኡ። ኤርትራውያን ተቐማጦ ከተማታት ሊድስ፣ በርሚንግሃም፣ ማንቸስተር፣ ሸፊልድ፣ ኒውካስል፣ ኮቨንትሪ፣ ኖቲንግሃምን ለንደንን ዓባይ ብሪጣንያ፣ ከምኡውን ዳብሊን ኣየርላንድ በብወገኖም ኣብ ሰማእታቶም ንዘለዎም ክብሪ፣ ከምኡውን ጽንዓት ህዝቢ ኤርትራ ብዝገልጽ መሰናድኦታት ዘኪሮማ። ኣብ ከተማ ለንደን ኣብ ዝተኻየደ ኣስታት 4000 ዜጋታት ዝተሳተፍዎ ናይ ዝኽሪ መደብ፣ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ናጽነት ኣብ ምምጻእን ልኡላውነት ኣብ ምኽባርን በጃ ንዝሓለፉ ሰማእታትና ብልምዓት ምቕሳኖም ዜግነታዊ ግዴታ ከም ዝኾነ ገሊጹ። ተቐማጦ ኡፕሳላ ሽወደን ብወገኖም ንሰማእታቶም ሽምዓ ብምውላዕን ንትግባረ ሕድሪ ሰማእታት መብጽዕኦም ብምሕዳስን ከም ዝዘከርዋ እቲ ዝበጽሓና ሓበሬታ ኣብሪሆም። ሰማእታትና ህላወና ዘውሓሱ እዮም ዝበሉ ነበርቲ ሮተርዳም ሆላንድ ድማ፣ ሓድነትን ስኒትን ህዝቢ ምሕያልን መደባት ልምዓት ምድንፋዕን ምቕሳን ሰማእታት ስለ ዝኾነ ብዝሓየለ ከም ዝሰርሑ ገሊጾም። ኣብቲ ኣጋጣሚ ኣስታት 7000 ዩሮ ንመሰሰኒ ማዕከን ሕድሪ ሰማእታት ኣታዊ ክኸውን እንከሎ፣ ሰለስተ ስድራ ስውኣት ናይ ምእላይ ሓላፍነት እውን ተወሲዱ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ናይሮቢ ኬንያ ብሓባርን ብሃገራዊ ፍቕርን ንሰማእታቶም ብምዝካር መብጽዕኦም ንትግባረ ሕድሪ ሰማእታት ኣሐዲሶም። ብኻልእ ወገን፣ ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ ኣብ ዘካየድዎ ናይ ዝኽሪ መደብ ብዝተኻየደ ዝተፈላለየ ንጥፈታት ኣታዊ ዝኾነ 25400 ሪያል ንማዕከን ሕድሪ ሰማእታት ኣታዊ ክኸውን እንከሎ፣ ሓበን ሃብተ ዝተባህለት ህጻን ብውልቃ ዘዋህለለቶ 826 ሪያል ንተመሳሳሊ ዕላማ ኣበርኪታ። ሓላፊት ቆንስላዊ ጉዳያት ኣብ ሪያድ ወይዘሮ ወይኒ ገረዝጊሄር ኣብ ዘስምዓቶ ቃል፣ ንሰማእታትና ክብሪ ምሃብ ካብ ድሙቓት ክብርታት ሕብረተሰብና ምዃኖም ጠቒሳ፣ እዚ ፍሉይነት እዚ ናብ ህጻናት ደቅና እውን ክውረስ ምርኣይ ዘሐብን እዩ ኢላ። ኣብ ኣዶሓ ቀጠር ኣብ ዝተኻየደ ስነ ስርዓት ድማ ኣምባሳደር ዓሊ ኢብራሂም ኣብ ዘስምዖ ቃል፣ ናጻ ኤርትራ ህያብ ሰማእታትና ንዓና ከም ዓሊ ኢብራሂም ህያብና ንሰማእታትና ስለ ዝኾነት፣ ዜጋታት ኣብ ሃገራዊ መደባት ብተወፋይነት ክሰርሑ ኣዘኻኺሩ። ተሳተፍቲ ኣብቲ ኣጋጣሚ 2650 ሪያል ቀጠር ከበርክቱ እንከለዉ፣ ብተወሳኺ 24 ስድራ ስውኣት ናይ ምንባይ ሓላፍነት ከም ዝወሰዱ እቲ ዝበጽሓና ሓበሬታ ሓቢሮም። ኣብ ዞባ ዓንሰባ ዓቕሚ ሰብ ሞያ ጥዕና ክብ ብምባል ጥዕና ነበርቲ ንምርግጋጽ ዝሕግዝ ናይ ሓደ ሰሙን ስልጠና ኣብ ከተማታት ከረንን ሓጋዝን ተኻይዱ። ኣብቲ 78 ሰብ ሞያ ዝተሳተፍዎ መደብ፣ ዝውጠኑ መደባትን ዘጋጥሙ ብድሆታትን ከምኡውን ብልጫታትን ድኻማትን ብመንጽር ክብጻሕ ዝግብኦ ሸቶታት ብሰፊሑ ተዘትዩሉ። ምስ ዝሓለፈ ዓመታት ብምንጻር ድማ ኣብ ምክልኻል ተመሓላለፍቲ ሕማማት ርኡይ ለውጢ ከም እተመዝገበ ተሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክትታል ለበዳዊ ሕማማት ኣቶ ጸጋይ ተኸስተ፣ ኣብ ምዕቃብ ጥዕና ህዝቢ ተመዝጊቡ ዘሎ ዕቤት ውጽኢት ናይቲ በብእዋኑ ኣብ ዓቕሚ ኣባላት ዝግበር ወፍሪ ምዃኑ ብምጥቃስ፣ ንዝያዳ ኣድማዕነት ብመጽናዕቲ ዝተሰነየ እኹልን ጽጹይን ስርዓተ ሓበሬታ ብምድላው መደባት ንምትግባር ክስራሓሉ ምዃኑ ገሊጹ። ብጻዕሪ ኣባላት ሰብ ሞያ ጥዕናን ንቕሓት ሕብረተሰብን ክታበት ክጠፍእ ዝኽእል ሕማማት ፖሊዮን ቴታኖስ ህጻናትን ከም ዝጠፍኡ፣ ንፍዮ ድማ ኣብ ደረጃ ምጥፋእ ከም ዝርከብ ዝሓበረ ኣቶ ጸጋይ፣ ብሰንኪ ዘይምኽታብ እትሓልፍ ህይወት ንኸይትህሉ ኩሉ ኣካል ሕብረተሰብ ብንቕሓት ክሳተፍ ተላብዩ። ኣብ መወዳእታ ድማ ውጥን መደባት ምክትታል ለበዳዊ ሕማማት ኣብ 2018 ተሳኢሉ። ኣብ መወዳእታ ተሳተፍቲ ዘይምጥርናፍ ዓድታት፣ ዋሕዲ ኣምቡላንሳት፣ ኣብ ገዝአን ዝሓርሳ ነብሰ ጾራትን ካልእን ካብቶም ጎሊሖም ዝረኣዩ ጸገማት ስለ ዝኾኑ ፍታሕ ክናደየሎም ብምዝኽኻር፣ ጥዕና ነበርቲ ንምርግጋጽ ብተወፋይነት ክሰርሑ ምዃኖም ኣረጋጊጾም። ኣባል ማእከል ህዝባዊ ኣገልግሎት ቴክኒክ ዞባ ዓንሰባ ገዲም ተጋዳላይ ሜጀር ተኽለ ፍስሃየ ኣብ መበል 64 ዓመት ዕድሚኡ ብ21 ሰነ ብሕማም ተሰዊኡ። ኣብ ወርሒ ሓምለ 1974 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ፣ ኣብ 1983 ድማ ምስ ተጋድሎ ሓርነት ኤርትራ ማእከላይ መሪሕነት ማለት ሳግም ናብ ህዝባዊ ግንባር ሓርነት ኤርትራ ዝተሰለፈ ገዲም ተጋዳላይ ሜጀር ተኽለ ፍስሃየ ኣብ ተዋጋኢ ሰራዊትን ካልኦት ኣሃዱታት ውድብን ንህዝቡን ንሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሜጀር ተኽለ በዓል ሓዳርን ኣቦ ሓደ ውሉድን እዩ። ስነ ስርዓት ቀብሩ ድማ ሎሚ 22 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ማእከል ህዝባዊ ኣገልግሎት ቴክኒክ ብመስዋእቲ ሜጀር ተኽለ ፍስሃየ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን ጽንዓት ይሃብኩም ይብል። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ሰራዊት መንግስቲ ሶርያ ኣብ ትሕቲ ተቓወምቲ ዝርከብ ደቡባዊ ምዕራብ ሸነኽ እታ ሃገር ንምቁጽጻር ብ21 ሰነ ሓድሽ መጥቃዕቲ ከም ዝኸፈተ ተገሊጹ። እቲ ምስ ዮርዳኖስ ንዘራኽብን ኣብ ወሰናስን እቲ እስራኤል ጎቢጣ ሒዛቶ ዘላ ኣኽራን ጎላንን ዝርከብ ከባቢታት ንምቁጽጻር ዝካየድ ዘሎ መጥቃዕቲ ብደብዳብ ከቢድ ብረት ዝተሰነየ ምዃኑ እዮም ኣዘዝቲ ሰራዊት መንግስቲ ሶርያ ዝሕብሩ። ንህይወቶም ዝሰግኡ ልዕሊ 12,000 ነበርቲ ናይቲ ከባቢ ናብ ጎረቤት ሃገር ዮርዳኖስ ገጾም ክስደዱ ጀሚሮም ከም ዘለዉ ዝጠቕሱ ጸብጻባት፣ ዝወርድ ሰብኣዊ ክሳራ ዓቢ ክኸውን ከም ዝኽእል ስግኣቶም ይገልጹ ኣለዉ። እዚ ሓድሽ ወተሃደራዊ ወፍሪ ነቲ ንሻውዓይ ዓመቱ ቀጺሉ ዘሎ ግጭት ሶርያ ፖለቲካዊ መዓልቦ ንምርካብ ንዝካየድ ዘሎ ጻዕሪ ክጎሶ ከም ዝኽእል እዮም ምስቲ ሃገር ቅርበት ዘለዎም ተንተንቲ ዝገልጹ። ኣሜሪካ፣ መንግስቲ ሶርያ ብመንጎኝነት መንግስቲ ሩስያ ንዝተበጽሐ ካብ ግጭት ሓራ ዝኾነ ዞባ ናይ ምምስራት ስምምዕ ምስ ዝጥሕስ ከቢድን ተመጣጣንን መልሰ ግብሪ ክትህበሉ ምዃና እያ ተጠንቅቕ ዘላ። እስራኤል ብወገና፣ ሰራዊት መንግስቲ ሶርያ ናብቲ ኣብ ትሕቲ ቁጽጽር ዝርከብ ኣኽራን ጎላን ገጹ ምስ ዝጽጋዕ ኣድላዪ ስጉምቲ ክትወስድ ምዃና እያ ኣፍሊጣ ዘላ። በዚ ድማ ግጭት ሶርያ ኣብ ሓድሽ ምዕራፍን ዝሰፍሐ ግዳማዊ ምትእትታውን ገጹ ከየምርሕ ዘስግእ ኮይኑ ከም ዘሎ ይግለጽ። ብደብዳብ ነፈርቲ ኲናት ከቢድ ብረትን ሩስያ ዝተደገፈ ሰራዊት መንግስቲ ሶርያ ንሰፊሕ ክፋል እታ ሃገር ካብ ተቓወምቲ ሓይልታት ብምምንዛዕ ኣብቲ ግጭት ላዕለዋይ ኢድ ሒዙ ከም ዘሎ ይፍለጥ። ውድብ ሕቡራት ሃገራት ድማ ነቲ ግጭት ፖለቲካዊ መዓልቦ ንምርካብ ዘኽእል ባይታ ንምጥጣሕ ሓድሽ ተበግሶ ኣበጋጊሱ ከም ዘሎ፣ ኣሜሪካ እውን ንኽትጽንበሮ ቅሩብነት ኣርእያ ምህላዋ ይግለጽ ኣሎ። ፕረዚደንት ሶርያ ባሻር ኣልኣሳድ ኣብ ዝሓለፈ ወርሒ ጉንበት ምስ መደበር ቴሌቪዥን ራሽያ ቱደይ ኣብ ዘካየዶ ቃለ መሕትት፣ ኣብ ሃገሩ ዝርከቡ ግዳማውያን ሓይልታት ካብ ሃገሩ ዝወጽሉ ግዜ ከም ዝኣኸለ ብምንጻር፣ ሓይልታት ዕጥቆም ከውርዱ፣ እንተዘየለ ካብታ ሃገር ክወጹ ትእዛዝ ምምሕልላፉ ይዝከር። ኤውሮጳዊ ሕብረት ግሪኽ ካብ ዘጋጠማ ቁጠባዊ ዝሕታለ ንምሕዋይ ዝወሰደቶ ልቓሕን ወለዱን ንእትኸፍለሉ ናይ ግዜ ገደብ ኣናዊሕዎ። ሚኒስትራት ፋይናንስ ዞባ ኤውሮጳ ብ21 ሰነ ኣብ ዝገበርዎ ኣኼባ፣ ግሪኽ ካብ ዘጋጠማ ከቢድ ቁጠባዊ ዝሕታለ ንምሕዋይ ክግበረላ ዝጸንሐ ፋይናንሳዊ ደገፍን ልቓሕን ኣብ ዝመጽእ ወርሒ ነሓሰ ኣብ ዘብቅዓሉ፣ ምሉእ ብምሉእ ኣደልዲላ ክትረግጽን ነብሳ ክኢላ ክትጓዓዝን ብዝብል ዕላማ ነቲ ስጉምቲ ከም ዝወሰዱ ኣፍሊጦም። ብዘይካዚ ግሪኽ ተወሳኺ 15 ቢልዮን ዩሮ ልቓሕ እውን ክትረክብ ምዃና እዩ ዝግለጽ ዘሎ። ግሪኽ ኣብ 2010 ብዘጋጠማ ከቢድ ቁጠባዊ ዝሕታለ ካብ ሃገራት ዞባ ኤውሮጳ ሰለስተ ግዜ ብዝወሰደቶ ፋይናንሳዊ ልቓሕ ሰለይ እናበለት ክትጓዓዝ ምጽንሓ ይፍለጥ። ነቲ ፋይናንሳዊ ልቓሕን ደገፍን ንምርካብ ከም ቅድመ ኩነት ከተተኣታትዎ ዝተሓተቶ ተሪር ቁጠባዊ ስጉምትታት ድማ ኣብ ባይታ ኣተግቢራቶ ምህላዋ ይግለጽ። እንተኾነ ግን እቲ ቁጠባዊ ስጉምትታት ንህዝቢ እታ ሃገር ኣብ ከቢድ ማሕበረ ቁጠባዊ ጸገማት ኣእትይዎ ከም ዘሎ ዝሕብሩ ጸብጻባት፣ ከቢድ ህዝባዊ ተቓውሞታት ኣለዓዒሉ ከም ዘሎ ይጠቕሱ። ቻንስለር ጀርመን ኣንገላ መርከል ብ21 ሰነ ኣብ ዮርዳኖስ ናይ ሓደ መዓልቲ ምብጻሕ ኣብ ዝፈጸመትሉ፣ ምስ ንጉስ ዓብዱላህ ኣብ ምድልዳል ክልተኣዊ ዝምድና፣ ምዕባለታት ዞባ ማእከላይ ምብራቕ፣ ከምኡውን ጉዳይ ሶርያን ኢራንን ኣተኲራ ከም እተዘራረበት ተቓሊሑ። ቻንስለር መርከል ድሕሪ እቲ ርክብ ኣብ ዝተገብረ ሓባራዊ ጋዜጣዊ መግለጺ፣ ኢራን ኣብ ዞባ ማእከላይ ምብራቕ ተካይዶ ዘላ ኣዕናዊ ንጥፈታት ጸማም እዝኒ ሂብካ ክሕለፍ ዝከኣል ከም ዘይኮነ ገሊጻ። ቻንስለር መርከል ወሲኻ፣ ዮርዳኖስ ንሶርያውያን ስደተኛታት ንምዕቋብ ብዝወሰደቶ ስጉምቲ ምስጋናኣ ብምግላጽ፣ ሃገራ ክትደጋገፍ ድልውቲ ምዃና ኣረጋጊጻ። ንጉስ ዓብዱላህ ብወገኑ፣ ጉዳይ ፍልስጤምን እስራኤልን ዘላቒ መዓልቦ ከይተረኽቦ፣ ኣብ ዞባ ማእከላይ ምብራቕ ዘላቒ ሰላም ክሰፍን ዘሎ ተኽእሎ ትሑት ምዃኑ ብምግላጽ፣ ሃገሩ ፍታሕ ክልተ ሃገራት ንምምጻእ ዝከኣላ ክትሰርሕ ድልውቲ ምዃና ኣነጺሩ። ቻይና ናይ ልዕሊ 100 ሚልዮን ዶላር ወተሃደራዊ ደገፍ ከም ዝገበረትሉ መንግስቲ ካምቦድያ ብ20 ሰነ ኣፍሊጡ። እቲ ሚኒስተር ምክልኻል ቻይና ኣብ ዝተረኽበሉ ብ19 ሰነ ንመንግስቲ ካምቦድያ ዝተረከበ ወተሃደራዊ ደገፍ መርኣያ ኣብ መንጎ ክልቲኤን ሃገራት ዘሎ ጥቡቕ ዝምድና ምዃኑ መንግስቲ ካምቦድያ ኣብ ዘውጽኦ መግለጺ ኣፍሊጡ። ብዘይካዚ ሰራዊት ክልቲኤን ሃገራት ኣብ ዝመጽእ ዓመት ንመበል ካልኣይ ግዜ ሓባራዊ ወተሃደራዊ ልምምድ ከካይድ ምዃኑ ኣፈኛ ሚኒስትሪ ምክልኻል ካምቦድያ ሓቢሩ። ኣብ መንጎ ክልቲኤን ሃገራት ዘሎ ድልዱል ዝምድና ኣብ ምርግጋጽ ሰላም ኣብቲ ኣብቲ ዞባ ልዑል ኣገዳስነት ከም ዘለዎ እዩ ሚኒስትሪ ምክልኻል ቻይና ኣብ ዘውፅኦ መግለጺ ኣነጺሩ። ቻይና ምስ ሃገራት ርሑቕ ምብራቕ ኤስያ ዘለዋ ንግዳዊ፣ ቁጠባውን ጸጥታውን ዝምድና ንምድልዳል ሓያሎ እወታዊ ምንቅስቓሳት ክትገብር ምጽንሓ ዝሕብሩ ጸብጻባት፣ ከም ውጽኢቱ ኣብ መንጎ ሃገራት እቲ ዞባ ዝነበረ ፍልልይን ናይ እጀታ ምትፍናንን እወታዊ ዲፕሎማስያዊ መፍትሒ ክናደየሉ ዝኽእል ባይታ ተጣጢሑ ከም ዘሎ ይግለጽ። ናይ መወዳእታ ዜና። ዮጋ ኣህጉራዊ ተፈላጥነትን ተፈታውነትን ንኽረክብ በቲ ሓደ፣ ከም ባህሊ ህንዲ ኣብ መላእ ዓለም ንምዝርግሑ ድማ በቲ ካልእ ስጉምትታት ኣብ ምውሳድ ዝርከብ ቀዳማይ ሚኒስትር ናሬንድራ ሞዲ፣ ብ21 ሰነ ኣህጉራዊ መዓልቲ ዮጋ ኣብ ዝተኸብረሉ፣ ምስ ኣሽሓት ሰባት ነቲ ባህላዊ ምንቅስቓስ እናገበረ ከም እተራእየ ተሓቢሩ። ቀዳማይ ሚኒስተር ሞዲ ኣብቲ ምስ ልዕሊ 50,000 ሰባት ምንቅስቓስ ዮጋ ኣብ ዘካየደሉ ኣብ ዝሃቦ መግለጺ፣ እቲ ባህላዊ ምንቅስቓስ ኣካላት ናይ ኣእምሮ ቅሳነትን ሓጎስን ክህልወካ ዝሕግዝ ምዃኑ ኣብሪሁ። ሎሚ ዓመት 21 ሰነ ኣህጉራዊ መዓልቲ ምንቅስቓስ ኣካላት ዮጋ ንመበል ራብዓይ ዓመታ እያ ትጽንበል ዘላ። ኣብ ዝተፈላለየ ከባቢታት ዓለም ድማ ነቲ ምንቅስቓስ ዘዘውትሩ ብሓባር ከም ዘብዓልዋ ይግለጽ። ተፈላጥነት ምንቅስቓስ ዮጋ ኪኖ ህንዲ ኣብ ሓያሎ ሃገራት ምዕራብ ብልዑል መጠን ዓሪጉ ከም ዘሎ እዩ ዝሕብር። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም እናመስገንኩ፣ ዝቕጽል ፈነወ ኤሪ ቲቪ ክትከታተሉ እዕድም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኣብ ዓውደ ኣዋርሕ ቅድድም ብሽክለታ ሃገርና ሓደ ካብ ዓበይቲ ዓመታዊ ውድድራት ዝኾነ ሻምፒዮን ቅድድም ብሽክለታ ኤርትራ ሎሚ ዓርቢ 22 ሰነ ኣብ መስመር ቁሸት ጻዕዳ ክርስትያን ብዝካየድ ናይ ውልቂ ናይ ግዜ ክሮኖሜተር ውድድር ክፍልም እዩ። ኣብዚ ኣብ መንጎ እቶም ምስ ዝተፈላለያ ኤውሮጳውያን ጋንታታት ተሰሊፎም ውድድሮም ዘካየዱ ዘለዉ ምኩራት ተቐዳደምትን ኣብ ውሽጢ ሃገር ምስ ከም ኣስፔኮ፣ ኤሪተል፣ ሰምበል ደንደን ከምኡውን ካብ ዞባታት ዓንሰባን ጋሽ ባርካን ብውልቂ ዝወዳደሩ ተቐዳደምትን ሓያል ተወዳዳርነት ክንጸባረቑ ትጽቢት ዝግበረሉ ዓመታዊ ውድድር ብደረጃ ዓበይትን ናይ ትሕቲ 23 ዓመትን ከምኡውን ናይ ኮቴቴን ውድድራት ክሰላሰል እዩ። እቲ ዓመታዊ ውድድር ብጽፈት ንኽካየድ ዘድሊ ምድላዋት ተጻፊፉ ምህላዉ ዝሓበረ ፌደሬሽን ቅድድም ብሽክለታ ኤርትራ፣ ኣብ ናይ ደቂ ተባዕትዮ ዓበይቲ ውድድር 13 ፕሮፌሽናል ኤርትራውያን ተቐዳደምቲ ዝርከብዎም 70 ተወዳደርቲ፣ ኣብ ናይ ጁኒየር ውድድር ካብ ክለባት ኣስፔኮ፣ ኤሪተል፣ ሰምበል፣ ኤሌክትሮላይክ፣ ዞባ ዓንሰባ፣ ዞባ ጋሽ ባርካ፣ ከምኡ እውን ብውልቂ ዝወዳደሩ 50 ተቐዳደምቲ ንውድድር ድሉዋት ምህላዎም ሓቢሩ። ኣብ ናይ ደቂ ኣንስትዮ ናይ ውልቂ ናይ ግዜ ናይ ጽርግያ ውድድር 26 ተቐዳደምቲ ንውድድር ቀሪበን ምህላወን ተፈሊጡ። መሰረት ወጺኡ ዘሎ ናይ ውልቂ ናይ ግዜ ውድድር ክሮኖሜተር ሎሚ 22 ሰነ 2018 ሰዓት 7 ቅድሚ ቀትሪ መስመር ጸጸራ ጻዕዳ ክርስትያን ጁኒየር ደቂ ኣንስትዮ ሓደ ዙርያ ዝሽፍን 9 ኪሎ ሜተር፣ ደቂ ኣንስትዮ ዓበይትን ትሕቲ 23 ዓመትን ሓደ ዙርያ ዝሽፍን 18 ኪሎ ሜተር፣ ደቂ ተባዕትዮ ዓበይትን ትሕቲ 23 ዓመትን ክልተ ዙርያ ዝሽፍን ናይ 36 ኪሎ ሜተር ውድድር ከካይዱ እዮም። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።